ሃሎ፣ ኣዜብ እየ። ሕጂ ኸኣ ናይ ቅንኢ ሒዘልኩም መፅየ ኣለኹ። ብፍሬንድ ፒስ ዝተባህለ፣ ፒስ ዋን ዝተባህለ እዩ ሓቲቱ። ብቅንኢ ክዛረብ፣ ሶ ብቅንኢ ክዛረብ እየ ሕጂ። ከመይ ቀኒኹም? ኣይትረስዑ ኢኹም ሳብስክራይብ ክትገብሩ፣ ኮመንት ክትገብሩ፣ እንታም ኣብን ሼር ክትገብሮ ማእታን እቲ ፍልጠት ኩሉ ሰብ ክጥቀመሉ። ኦኬ፣ እፈትወኩም ኢኻ ደቂ ነጋውስ። ኦኬ፣ ሕጂ ቅንኢ እንታይ እዩ? ቅንኢ እንታይ እዩ? ቅንኢ ኸ ሓበሬታ ድዩ? ቅንኢ ሓበሬታ እዩ። ሓበሬታ ምዃኑ ሕጂ ክንፈልጦ ኢና። ሓበሬታ ድዩ ዋላ እንታይ እዩ ቅንኢ? ንምንታይ እዩ ሰብ ዝቐንእ? ቅንእና ኸኒ ቅንእን ትምኒትን ፈላሊና ክንፈልጦም ክንክእል ኣለና። ቅንኢ ቅንኢ ዝኸውን መዓስ እዩ? ቅንኢ ምስ በዝሐ ኣብ ምንታይ፣ ኣብ ሕማቕ ከም ዝኸይድ። ግን እዚ ንእሽተይ ቅንኢ እንታይ እዩ? ቅንኢ ጥራሕ ንኽገልጽ እየ። ቅንኢ ገፊሕ ክኸውን ይኽእል እዩ፣ ስፔሻሊ ምስ በዝሐ። እቲ ቅንኢን እቲ ምቅጽጻን ግን ክንፈላልዮ እንታይ እዩ፣ ንምንታይ እዩ እየ ክገልጾ፣ ክንመሃረሉ ማታን ኩልና ብሓንሳብ ኮይና ለምጽእ ኣለኹ። ኦኬ፣ ክገልጾ ክፍትን እየ። ኦኬ፣ ቅንኢ ስምዒት እዩ። ኦኬ፣ ቅንኢ ይስምዓና እዩ። ስለዚ ስምዒት እዩ። ስምዒት ኤነርጂ እዩ። ኩሉ ግዜ ንሕና ኤነርጂ ኢና እየ ዝብለኩም። ኣም ሹር ትፈልጥዎ ኢኹም። ኣብ ሕጂ ክትፈልጡ ኣለኩም። እዚ ኣነ ዝዛረቦ ዋላ ቋንቋታተይ ይኹን ዋላ እንታይ እዩ ድብል ዘለኹ ባይናው እቶም ፈሎው ትገብሩኒ ሲ ክትርድኡ ኣለኩም። ሕጂ ኤነርጂ ክንበሃል ከሎ ኤነርጂ ሓይሊ፣ ሓይሊ ንሕና ኢና። ያ ኤነርጂ ኸ ካበይ ከም ዝመጽእ፣ ምግቢ በሊዕካ ገለ መለ ከም ዝመጽእ፣ ብንእሽተና ብዙሕ ኤነርጂ ኣለና። ኤነርጂና እንዳደኸመ ኸይድካ ምስ ኣረግና፣ እዚ ፍሉጥ እዩ። ውዑይ ሓይሊ ዝበሃል መንእሰይ ኤነርጂ፣ ንሕና ኤነርጂ ኢና። ኦኬ፣ ሕጂ እዚ ስምዒት እዩ፣ በብዓይነቱ ስምዒታት ኣለና። ከምቲ ናተን ህዋሳትና፣ ተን ኤሌመንት ናህና ከመይ ኣሎ ኣብቲ ሰዓቱ ማለት እዩ። ኦኬ፣ ሕጂ ስምዒት ኣሎ፣ ናይ ፍቕሪ ኣሎ፣ ናይ ጽልኢ ኣሎ፣ ናይ ሕርቃን ኣሎ፣ ናይ ቅንኢ ኣሎ፣ ናይ ድሌት ኣሎ። ኦኬ፣ ናይ ጭካን ኣሎ፣ ናይ ድንጋጽ ኣሎ። እዚ ኩሉ ብዙሕ ካልእ ኣሎ ደይጸሓፍክዎ፣ ግን ኩሉ ግዜ ኣብዚ ዘሎ ኩነታት ኣነ ደስ ዝብለኒ in the here and now ይብሉ። በቲ ዘሎ ኩነታት ኣብዚ ክኸውን እዩ ደስ ዝብለኒ ኣነ ፕረዘንት። ኦኬ፣ እንታይ ይከውን ኣሎ? እዚ ሕጂ ዘሎ እዩ። ኦኬ፣ ብኡ እየ ብናይ ኤርትራ ክዛረብ ከለኹ፣ ብኩነታታት ክዛረብ ከለኹ፣ ነቲ ደጊፈ፣ ነቲ ጸሊኤ፣ ነቲ ኣርሒቖ ዘይኮነስ፣ እቲ ኩነታት፣ እቲ ስምዒተይ ሪል ክኸውን ምስ ስምዒተይ እየ ዝደሊ። ኦኬ፣ ሕጂ እዚ ጭካኔ፣ እዚ ድንጋጼ ኣብ ሰዓት ኣሎ። ቅንኢ ኣሎ፣ ድሌት ኣሎ፣ ብዙሕ ዓይነት ድሌታት፣ ፍቕሪ ኣሎ፣ ጽልኢ ኣሎ፣ ሕርቃን ኣሎ፣ ብዙሕ ጓሂ ኣሎ፣ ሓጎስ ኣሎ፣ ኮንፊውዥን ኣሎ፣ ምድምማር ኣሎ፣ ብዙሕ ነገራት ስምዒታት እዩ ዘሎ። ኦኬ፣ ሕጂ ስምዒት ምዃኑ ክንፈልጦ ኣለና። ግን ከመይ ዓይነት፣ እንታይ ሕብሩ፣ እቲ ሕብሩ ናይቲ ስምዒት፣ ጽቡቕ ስምዒት ኣሎ፣ ሕማቕ ስምዒት ኣሎ፣ ኢንዲፈረንት ኣሎ፣ እንታይ ዓይነት ስምዒት? ሕጂ ቅንኢ፣ ቅንኢ ኸ ኣበይ እያ ትርከብ? ኦኬ፣ ሕጂ ኣብ ክልተ ብዙሕ ክፈላለ ይኽእል እዩ፣ ግን ኣነ ክልተ መሪጸ ኣለኹ። ሕጂ ብትምኒትን ብቅንእን። ሕጂ ትምኒትናን ቅንእናን ክንፈላልዮም ክንክእል ኣለና፣ ከነለልዮም ክንክእል ኣለና። እዚ ዝስምዓኒ ዘሎ ስምዒት ናይ ቅንኢ ድዩ ወይ ከዓኒ ናይ ትምኒት? ኦኬ፣ መጀመርያ ክንፈልጦ ዘለና እዚ ማለት እዩ። እዚ ቅንእን እንታይ እዩ ዝበሃልን ትምኒትን። ሕጂ ንኣብነት ትምኒት፣ ኦኬ፣ መተባብዒ እዩ። ኦኬ፣ ክትምነ ከለኻ ኣነ ከምዚ ክገብር ኢልካ ንነብስኻ ከተተባብዓ ከለኻ እዩ። ካብ ሓደ ቦታ ናብ ሓደ ቦታ ደረጃ ክትበጽሕ ወይ ከዓ ካብ ሓደ ናብ ሓደ ትምኒት ይህልወካ። ኦኬ፣ እዚ ሕጂ እዚ ዝኾነ ነገር ክህልወና ዘለዎ፣ ሰሪሕና ባዕልና ክንምጾ ገለ ከለና ክንምነ ከለና እዚ ትምኒት እዩ። ኦኬ፣ ክህልወና ንደልዮ፣ ከም በዓል ክስቶ ክኸውን፣ ከም መሓዛይ ክስቶ ክኸውን፣ ከምዚታት እዚ ትምኒታት እዩ። ወይ ከዓ ንኤርትራ ከም ሲንጋፖር ክንገብራ፣ እዚ ናይ ኩሉ ኤርትራዊ ሕልሚ ዝነበረ ዘሎን እዩ። ኦኬ፣ እዚ ትምኒት ይበሃል። ሕጂ እዚ ቅንኢ ኣይኮነን። ኦኬ፣ ኤርትራ፣ እተን ሲንጋፖር ዝበሃላ ዋላ እተን ካልኦት ሃገራት ጽዒረን፣ እቶም ሰባት ጽዒሮም ነቲ ማለት እዮም ዓዲ ወሊዖሞ ኣለዉ። ብዝኾነ ሕጂ ንሕና ኤርትራ ከዓ ከምኡ ክንገብራ ክንብል ከለና ቅንኢ ኣይኮነን። ኦኬ፣ ንሕና ብናሕና ሓይሊ ኣብ ዓድና ኢና ከምኡ ክንገብር። ሕጂ እዚ ትምኒት ይኸውን። ሕጂ እዚ ዓይነት ትምኒት ጥዕና ዘለዎ ትምኒት እዩ። ሕጂ፣ ድሕን፣ ኣነ ንኣብነት ደቂ ኣንስትዮ፣ ከምዚ መርዓ ቬሎ፣ ብዙሕ ኣነ እኮ ብዙሕ ክስታይ ኣይኮንኩን፣ ግን ብዙሕ ሰባት ብኡ ኣብዚ ሙሉእ ዓለም ማለት እዩ ብኡ እዩ ዕላለን። ሕጂ፣ እቲ ሓንቲ ካብቲ ናይቲ ሓንቲ ዝበለጸት ኮይና ክትገብሮ ትደሊ። እዚ ኢጎ ኣበይ ኣሎ? ኢጎ እዩ። ኢጎ እዩ። ኣንነት ክስማዓካ ከሎ ኣነ ካብዚኣ ትሒተ ናተይ ቤለ ካብ ናይዚኣ ክሓፅር ናተይ ዝነውሐ ዝፀበቐ ክኸውን ኣሎ። እዚ ዓይነት እዚ ቅንኢ ኣሎ። እዚ ሕጂ ቅንኢ ክበሃል ይኽእል እዩ። ካልእ ቅንኢ ምውድዳር፣ ነብሲ ዘይምትእምማን፣ ድሕን ነብስኻ ዘይተኣማመንካ ካብዚ ንላዕሊ ኣነ ክኸውን እየ ክንብል ከለና እዚ፣ ቅንኢ እዩ። ምቅጻጽ ኣይኮነን። ኦኬ? እዚ ኸዓ ሰብ ዝፈጠሮ እዩ። ሰብ ዝፈጠሮ እዩ፣ ንዓና ንኽቋጻጸሩና። ሕጂ ንኣብነት ሓደ ሸቃጣይ ናይ ቤሎ ድሕን ኮይኑ፣ ኦኬ፣ በብዓይነቱ ቤሎታት እዩ ደምጽእ። ናይ ድኻታት፣ ናይ ማእኸሎት፣ ናይ ሃፍታማት። ሕጂ፣ እቶም ድኻታት ነቲ ናይ ሃፍታማት ከርክብዎ ደልዩ ኢጎ፣ ኣነ ናይ ድኻ፣ ኣብዚ ናይ ድኻ ቤሎ ክገብር ኖ፣ ኖ፣ ከም ናይ ሃፍታማት ኢልካ ጸቕጡ ኣሎ። መን? እቲ ሸቃጣይ ዝገበሮ ጸቕጢ እዩ። እቲ ማእኸላይ ከዓኒ ነቶም ዝሃፍተሙ ከም ናታቶም ዓይነት፣ ከም ናይ ኣጓልት እየ ድብል ደለኹ ንኣብነት ንቤሎ፣ ካብኡ ከዓኒ ንኹሉ ኣወዳት ናብ ማኪና፣ ከምኡ ከዓኒ ብዙሕ ነገራት ከከምቲ ናትካ፣ ሃፍቲ ወይ ከዓኒ ትምህርቲ ድሕን ኮይኑ፣ ሓደ ብዲግሪ ድሕን ኮይኑ፣ እቲ ሓደ ብፒኤችዲ ዋላ እቲ ሓደ ብዶክተሬት ከምኡታት ኣለዎ። ድኽስቶ ዶ ከምዚ ገይሩ፣ ኣነ ከምዚ ክገብር ኣለኒ፣ ቅንእታት ዘለዎ ኣሎ። ኦኬ፣ ከምዚ ብጻሒ ኢልካ ክትምነን ጓል ክስቶ ወዲ ክስቶ ገይርዎ፣ ኣነ ኸ ወዲ ክስቶ እንዲ ከምዚ እዚ ኣብዚ ኮምፒቲሽን ሰልፍ፣ ሰብ ነብስኻ ዘይምትእምማን እዩ። ኦኬ፣ ሰልፍ እየ ክብል ነይረ። ሰልፍ ኮንፊደንስ ድሕን ደይብሉ ሰብ፣ ኦኬ፣ ቅንኢ፣ ነብሲ ምትእምማን ደይብሉ ሰብ እዩ መብዛሕትኡ ቅንኢ ዘለዎ። ስለዚ እዚ ከነለልዮ መጀመርታ ክንክእል ኣለና። ድሕን ከነሕውዮ ክንጥምቶ ኮይና መጀመርታ ከነለልዮ ክንክእል ኣለና። ቅንኢ ድዩ ዋላ ምቅጻጽ ይብሎ ብትግርኛ ትምኒት። ትቃጽ ጥዑይ ምቅጻጽ ኣሎ፣ ሕማቕ ምቅጻጽ ኣሎ። ምሽ ትምኒት ዩጁሊ ጥዑም ትምኒት እዩ። ዋላ ከማኒ እቲ ቅንኢ፣ ጥራሕ፣ እቲ ኢጎ፣ እቲ ኣንነት፣ እቲ ተፈሊኻ ሕጂ ንኣብነት ሓንቲ ጽቡቕ ቤሎ ድሕን ጌራ ተመርዕያ፣ እውይ ብጣዕሚ ጽቡቕ ቤሎ። ኣነ ኸዓ ከምኡ ክስክኽደን እየ፣ ድሕን ነጸብቐሉ ኣይኮነ ጽቡቕ። እዚ ሕጂ ምቅጻጽ ማለት እዩ። ጥዑም፣ ጥዕና ዘለዎ ቅንኢ የለን። ኦኬ? ቅንኢ ክሕወስ ከሎ ግን ደስ ኣይብልን እዩ፣ ጽቡቕ ኣይኮነን። ድሕን ገዲዱኻ ብጣዕሚ ሕማቕ እዩ፣ ምቁጽጻር መጽእ እዩ። ኦኬ፣ ቅንኢ ሓይሊ እዩ ኢለኩም እየ፣ ኤነርጂ ማለት እዩ። ክጥዕም ኣለዎ። እስኪ ክጥመት ኣለዎ፣ ክንፈልጦ የድልየና። ምኽንያቱ ሓበሬታ ስለ ዝኾነ። ሕጂ ብስነ ስርዓት ድሕን ቅንኢ ተራእዩ ከማኒ ሓበሬታ እዩ። ንምንታይ ንቐንእ ኣለና? ድጎደለና ነገር ኣሎ ማለት እዩ። ክንምልኦ። ሕጂ ነቶም ዘቕንኡና ሰባት ዝያዳ ንሕና ከማን ክንቀርቦም ክንክእል ኣለና። ማእታን ንነፍስና ክንመሃር እንታይ ደቕንኣና ደሎ። ሕጂ ንኣብነት ኣብዚ ኣነ ዝገብሮ ሰባት ሓደ ሓደ ሕጂ እንዳዝሓሉ ከይዶም እምበር ይሓርቁ ነይሮም። ሕጂ፣ ኣነ ይርድኣኒ እዩ። ምኽንያቱ ብኡ ስለ ተምሃርኩ ኸዓ። ሕጂ ኣቲ ናታቶም ውሽጢ ነገር ዘለዎም ኣነ እቲ ዝዛረቦ ብዚ ማለት እዩ ወይ ከምቲ ረዳድኦም ፒክ ዝገብርዎ፣ ነቲ ስቴር ስለ ዝገብረሎም ስለ ድርብሾም እዮም ዝሓርቁ። ኮመንቲ በብዓይነቱ ባባባባ ዝጽሕፉ። ኦኬ፣ ኣነ ይርድኣኒ። ስለዚ ናተይ ኣይኮነን ናታቶም እዩ። ኣነ ኩሉ ግዜ የብለኩም ድሕን ሽግር ኣለና ናትና ናይ ካልእ ሰብ ክኾን ኣይክእልን። ምኽንያቱ፣ ንዓና እማ ተሲኦምልና እምበር ናትና እዩ፣ ናቶም ኣይኮነን። ሕጂ፣ ዝኾነ ነገር ቅንኢ ክመጽእ ከሎ ክንጥምቶ ኣለና። እንታይ ኮይነ ኣነ በዚ ሰብ እዚ ቀኒኤ ወይ በዚ ነገር እዚ ቀኒኤ ወይ በዚ ሰብ እዚኣ ቀኒኤ? እንታይ እዩ ቅንኢ ንምንታይ ተሰሚዕኒ? ኢልካ ክጣየቅ ኣለዎ። ንኣብነት ኣብ ሰብ፣ ወዲ ተደኣ ኮይኑ ናይታ ደፍቅራ ጓል ክቀንእ ይኽእል እዩ። ጓል ተኾይና ከዓ ነቲ ትወዲ ትፈትዎ ቅንኢ ክትቀንእ ትኽእል ኢኻ። ግን እንታይ ዓይነት ቅንኢ እዩ ክረአ ኣለዎ። ጥዕና ዘለዎ ቅንኢ እዩ። ብንእሽተይ እንዳገደደ ክኸይድ ከሎ ግን ቸክ ክግበር ክከኣል ኣለዎ። ማእታን፣ ከይሰዕረረ ብሎ ከይሰዕረረ፣ ምክንያቱ፣ ኣለዉ ድሕን እቲ ቅንኢ ስፔክትሮም ኣለዎ። ካብ ውሕድ እንዳበዝሐ፣ እንዳበዝሐ፣ እንዳበዝሐ ስጋዕ ከይሓስቡ ብዋልድ ዝቆፃፀሮም ሰባት ኣለዉ። ዳርጋ ሕማም እዩ። ሶ ኣሎ። ግን እዚ ሄልቲ ንሕና ንፈልጦ፣ ቅንኢ ግን፣ ሕማቅ ኣይኮነን። ጥራሕ እንታይ ንደሊ ንዓና ዝጎደለና ሓበሬታ እዩ ኣነ ዝብሎ። ኦኬ፣ ፍትሒ ዘለዎ ሃገር፣ ኦኬ፣ ንኣብነት ማለት እዩ፣ እቲ ትምኒት ፍትሒ ዘለዎ ሃገር፣ ክትውንን ምድላይ፣ ቅንኢ ኣይኮነን። እዚ ትምኒት እዩ፣ ፅቡቅ ትምኒት። ደይ ንሕና ምዃን ምድላይ ምፍታን ግን ቅንኢ እዩ፣ ፅቡቅ ኣይኮነን። እዚ፣ ኢጎ ድሕን ተተንኪፉ፣ እዩ ከምኡታት ዝስማዓና። ኦኬ፣ ምፍታን፣ ዘይብልና ነገር ክህልወና ምስ ንደሊ ቅንኢ ይፍጠር። ደይብልና ነገር ዋላ ናይ ሰብ ድሕና ኣሎም እዚ ክህልወና ኢልካ ድሕን ብኡ ተሸቂልና እቲ ኤነርጂ እኮ፣ እቲ ኤነርጂ ኣብ ውሽጥና ምስ ተፈጠረ ናይ ቅንኢ ኤነርጂ ኸውን ኣሎ፣ ናይ ፍቅሪ ኤነርጂ ኣሎ፣ ናይ ፍርሒ ኤነርጂ ኣሎ፣ ናይ ፍቅሪ፣ ናይ ፅልኢ ኤነርጂ። ሶ እቲ ኤነርጂ ናይ ቅንኢ ላኪን ንሕና ድሕን ጎዲሉና ጥራሕ እዩ። ኦኬ፣ ቅንኢ ካብ ዘይምዕጋብ፣ ቅንኢ ካብ ዘይምዕጋብ እዩ። ኢጎ ናይ በይኑ ስለ ዝሓስብ፣ ኢጎ ኩሉ ግዜ ኣንነት የጥቅዖ እዩ። ኢጎ ኣንነት እያ። ቤት ፅሒፈ የፅሓፍ ኮን መስለኒ። ብዚ እኒሄለ ኢጎ ኣንነት ኣብ ቅንኢ የእትወና። ሕጂ ድሕን ኣንነት ኣለና፣ ኢጎ ና ድሕን ስትሮንግ ኮይኑ፣ ስትሮንግ ማለት I don't know፣ ድሕን ኢጎስቲክ ኮይና ኣነ ዶ ስለ ዘሎ ድሕን ካብቲ ኣነ ዶ ውርድ ኢልና ሕማቅ እዩ ዝስማዓና፣ ቅንኢ ከዓ ይስማዓና እዩ። ሕጂ እሱ እዩ እቲ ደቕንኣና፣ ንሱ እዩ ማለት እዩ። ኣነ ንበይነይ የልካ ምስፍላይ ግን ድሕን ኣነ ኮኔክትድ የልካ፣ ኣነ ናይ ሓባሪ፣ ኣነ ናይ ኩሉ እየ፣ ኣነ ምስ ኩሉ እየ ድሕን ኢልና ግን ኣይንቀንእን ኢና። ምክንያቱ ነቲ ሓደ ሰብ ፅቡቅ ተደኣ ኮይኑ ንዓይ ፅቡቅ ኢሉ ስለ ዝኣምን ድሕን፣ ኣንነት ኣሎ፣ ናይ በይንኻ ገለ ድሕን ተሰሚዕካ ግን እቲ ናይ ካልእ ሰብ ረብሓ ንዓኻ፣ ደስ ኣይብለካን፣ ይቅንኢ ፈጥረልካ። እሱ እዩ ቅንኢ። ስለዚ ክትሓትት ኣለካ፣ እንታይ ኮይነ ወይ ከዓ ክሓትት ኣለኒ ወይ ክትሓትት ኣለኪ፣ ክንሓትት ኣለና፣ እንታይ ኮይነ ኣነ ምዚኦም ደይከውን፣ ደይጅማዕ፣ ምዚኦም ደይሕወስ፣ ኣነ ካብኦም ሓደ ሶም ካባይ እንድዮም ኢልካ ድሕን ኮኔክትድ ኮንካ፣ ኮኔክትድ ኢና ጥራሕ ባዕልና እቲ ናብራ ስለ ድፈላለየና እምበር ብጣዕሚ ይኮና ኮኔክትድ። ፈጣሪ ክፈጥረና ከሎ ኮኔክትድ ጌርና ብሓደ ሓባር ሓቢርና ክንነብር ይፈጢሩና። ብዝኾነ፣ ናይ ሰብ ነገር ግን፣ ከምኡታት ንኸውን። ስምዒታት ማለት እዩ። ፋልሶ ኢኻ፣ ዋላ ሓንቲ ትርጉም የብሉን። ፊሊንግ ክትሕዞ ከማን ኣይትኽእልን ኢኻ። ይመጽእ ይኸይድ፣ ይመጽእ ይኸይድ። ጠጠው ኣቢልካ ክትሪኦ ከማን ኣይትኽእልን ኢኻ። ኦኬ፣ ክሌቨር ክትከውን ኣለካ። ያ? ኦኬ፣ ቅንኢ ካብ ዘይምዕጋቢ ኢጎ ናይ በይኑ ስለ ዝሓስብ፣ ኦኬ፣ ናይና ቅንኢ ተተሰሚዕና ኢጎ ገለ ኮይኑ ኣሎ። የዚያ ክብላ ዝጸናሕከ ቅንኢ ድሕን ተሰሚዕና ኢጎና ተተንኪፍና ኣለና ማለት እዩ። ኣነ ኢጎ ቅድሚ ሕጂ ተዛሪበ ኣለኹ። ኣብቲ ናይ ቅድሚ ሕጂ ናይ ኢድ ኢጎ፣ ሱፐር ኢጎ ኢለ ደውፃኹ። ኣብኡ ከድኩም እንታይ እዩ ኢጎ፣ ኣይና እዩ ሱፐር ኢጎ፣ ኣይና እቲ ኢድ ኢልኩም ድሕን ሪኢኹሞ ክትፈልጡ ኢኹም። ኢጎ ብፅቡቅ ገይረ ኣብኡ ተንቲነ ኣለኹ። ኦኬ፣ ሕጂ ቅንኢ፣ ኦኬ፣ እዚ፣ መን ምዃንና ዘይምፍላጥ ቅንኢ ይፈጥረልና። ድሕን መን ምዃንና ዘይፈለጥና፣ ድሕን መን ምዃንና ፈሊጥና ግን ኣርባዕተ ነጥቢ ቅንኢ ዝበሃል ነገር የለን። ኩሉ እዚ፣ ኔጋቲቭ ኤነርጂ ዝበሃል ኮምፕሊትሊ ጠፍእ፣ እቲ ፖዚቲቭ ኤነርጂ እዩ ዝልዕል ማለት እዩ። ምስ ፈለጥና ግን ቅንኢ ይጠፍእ። ነፍስና ምስ ፈለጥና ማለት እዩ፣ ቅንኢ ይጠፍእ። ኦኬ፣ ኣየናይ ትምኒት እዩ ዘይሰመረ? ሕጂ ንኣብነት ድሕን ቅንኢ ተሰሚዕና፣ ኣየናይ ትምኒት እዩ ዘይሰመረለይ ዘሎ? ኣየናይ እዚ እቲ ቅንኢ፣ እቲ ናይ ቅንኢ ዝሕብረና ሓበሬታ ከነለልዮ ክንክእል ኣለና። ኣየናይ እዩ ዘይገበርክዎ ዘለኹ ኣብ ህይወተይ? ንምንታይ እዩ ከምዚ ዝስማዓኒ ዘሎ? ኣሎ ዘይገበርናዮ ኣብ ህይወትና ማለት እዩ። ኦኬ፣ ኣየናይ ቅንኢ እዩ ከይጠፍእ ዝፈርሕ ዘለና፣ ንፈርሕ ዘለና? ንኣብነት ሓደ ሰብኣይ ወይ ከዓ ሓንቲ ሰበይቲ ድሕን ብነፍሳ ዘይትተኣማመን ኮይና ንደቃ ክትጥርንፋ ኣይትኽእልን እያ፣ ንሰብኣያ ክትጥርንፋ ኣይትኽእልን እያ። The same thing፣ ሰብኣይ ከዓኒ ነፍሲ ተኣማመነት ድሕን ደይብሉ ደቁ ክጥርንፍ ኣይክእልን እዩ፣ ሰበይቱ ክጥርንፍ ኣይክእልን። ሕጂ ኩሉ ግዜ ኣብ ፍርሒ ኢኻ ትነብር። ፍርሒ ቅንኢ ፈጥር፣ ከይትኸይድ፣ ከይከይድ፣ ዋላ ደቅኻ ከይከዱ፣ ዋላ ገለ። እዚ ስምዒታት እዚ፣ እዚ ምጥርጣር፣ ደይ ምትእምማን ብነብስኻ ፍርሒ ይፈጥረልካ፣ ቅንኢ ይፈጥረልካ። ካካካ ይብል ኣለኻ ኩሉ ግዜ። ኣነ ዩኒሴክስ እየ ዝብል፣ ይፈጥረልና ክብል ኣለኒ። I should bring it to me። ይፈጥረልና። ድሕን ነብስና ዘይተኣማመንና፣ እዋይ ሰብኣያ ገዲፍኒ ክኸይድ እዩ፣ ዋይ ዓርከይ ገዲፍኒ ክኸይድ እዩ፣ ዋይ ውላደይ ገዲፍኒ፣ ዋይ መሓዛይ ገዲፋትኒ ክትከይድ እያ። ከምዚ ዓይነት ስምዒታት ይህልወና ማለት እዩ። እዚ ነብስና ደይ ምምላእ፣ ደይ ምትእምማን እዩ። ነብሲ ኮንፊደንስ ድሕን ኣለና፣ ብነብስና ንተኣማመን ድሕን ኮይና፣ ዝኸደ ይኺድ፣ ምሳኻ ዘሎ ምሳኻ ይሃሉ፣ ነብስኻ ኩሉ ግዜ ምሳኻ ኣላ፣ ምሳይ ኣላ ማለት እዩ። ዝኸደ ይኺድ፣ ድሕን ምሳይ ኣይተሰማዕን፣ ክከይድ ይኽእል እዩ። ነብሰይ ድሕን ደይተኣማመንኩ ግን ደድሕሪኦ፣ ደድሕሪኡ እሱ ከዓ ክሃድም፣ እሳ ከዓ ክትሃድም ተመሓዝተይ ከምኡ። እዚ ግዜኻ ከማን የጥፍኣልካ እዩ። ቅንኢ ኣብ ፍቕሪ ኣሎ። ነብሲ ዘይምትእምማን ኢለዮ እየ። ቅንኢ ምስቶም ዘቕንኡና ምቕራብ ንነፍስና ምፍላጥ ይሕግዘና ኢለዮ እየ። ኣብዚ ምስትውዓል የድልየና። ምኽንያቱ ድሕን ሕጂ ሓደ ሰብ ኣቅኒእኒ፣ እንታይ እዩ ኣቕኒእኒ ደሎ? ኣየናይ ናይዚ ሰብ እዚ ፈትየ ደለኹ ኣነ? ናተይ ክኸውን ደልየዮ ዘለኹ ወይ ከዓ ንሱ ክህልዎ የብሉን። ኣብዚ ክንሓስብ ኣለና ማለት እዩ። ፕረዘንት ኮይና ክንሓስብ ኣለና። ኦኬ፣ እዚ ቅንኢ እዚ ንምንታይ ኣነ ንዕኡ ክህልወሉ ደይ ደለኹ? እዚ ጌጋ እዩ። ንምንታይ ንዕኡ ሃልዎ ንዓይ ከዓ ይሃልወኒ? ሕጂ እቲ ዘለዎ ንዓይሲ ክህልወኒ ከመይ ገይረ ከምፅኦ ኢልካ ክትሓስብ ኣለካ። ሶ ኦኬ፣ ምፍላጥ ከዓ ቅድሚ ምምፃኡ ምፍላጥ። ኦኬ፣ እዚ ስለ ዝጎደለኒ ኣነ ከምዚ ዝስማዓኒ ዘሎ። ሕጂ ንኣብነት ኣብ መፅሓፍ ቅዱስ ኣበይ ፅሒፈ ነይረ? በብዓይነቱ ቅንእታት፣ በብዓይነቱ ቅንኢ ኣለዉ። ተበዚሖም ግን ሕማቓት እዮም። ኦኬ፣ እዩ፣ እዚ እዩ መፅሓፍ ቅዱስ ሕማቕ ዝብሎ። መፅሓፍ ቅዱስ ሕማቕ እዩ እዩ ዝብሎ ቅንኢ። ቅንኢ ካብቲ ላይን ምስ ወፀ ሕማቕ እዩ። ከምኣ እያ ዝበለፀት ክብልዋ ኣብታ መፅሓፍ ቅዱስ ግን ቅንኢ ሓባሪ እየ ኣነ ዝብሎ። ድሕን ቀኒእካ ገለ ነገር ጎዲሉካ ኣሎ፣ ድሕን በሊሕ ኮንካ፣ ወለ በሊሕ ኮይንና፣ በሊሕ ኮይነ፣ እዚ ጎዲሉኒ ድዩ? እቲ ንምንታይ በዚ ቀኒአ ከምዚ ጎዲሉኒ? ኦኬ፣ ፈሊጥካ ኣለኻ ማለት እዩ፣ ፈሊጥና ኣለና ማለት እዩ፣ እቲ ንዓና ዝጎደለና። ኦኬ፣ ቅንኢ ሓይሊ እዩ፣ ቅንኢ ሓበሬታ እዩ፣ ሓጢኣት ኣይኮነን። ሶ ቅንኢ ሓጢኣት ከም ዘይኮነ ፈሊጥና ኣለና። ሃውኤቨር፣ ናርሲሲስቲክ ዝበሃሉ ሰባት ኣለዉ። ሕጂ ኣብዚኣ የእትዎም ግን ናርሲሲስቲክ ዝበሃሉ ሰባት ብጣዕሚ፣ ብጣዕሚ፣ ብጣዕሚ እዮም ዝቐንኡ። ምስኦም ሓዳር ክትገብር ከማነይ ብጣዕሚ፣ ብጣዕሚ ከቢድ እዩ። ዋላ እንታይ ትኽደን፣ እንታይ ትበልዕ፣ ከመይ ኢልካ ትዛረብ፣ እንታይ ትብል፣ ኣይትውፃእ፣ ኣይትእቶ፣ ገለ ብዙሕ ኣለዉ ድብሉ። እዚ ቅንኢ ጥራሕ ዘይኮነስ ናርሲሲስቲክ ይብልዎም። ቅንኢ ግን ጥዕና ዘለዎ ቅንኢ ኣሎ፣ መምሃሪና እዩ። ክበዝሕ ከሎ ጥራሕ እዩ ሕማቕ እብል። ስለዚ ቅንኢ ሓበሬታ እዩ። ቅንኢ ከዓኒ ንድደለናዮ መፍለጢ እምበር ሕማቕ ነገር ኣይኮነን። ድሕን ብስነ ስርዓት ተሰሪሑ። እዚ ክብል እፈቱ። እፈትወኩም እየ ደቂ ነጋውስ። ሸር ክትገብሩ፣ ታም ኣፕ፣ ኮመንት ክትገብሩ ኣይትሕመቑ። እፈትወኩም እየ፣ እፈትወኩም እየ፣ እፈትወኩም እየ። ኣዜ ቢዕቢዕ። ቻው።